سلام كورات تخطاتلتي جراند يوتيوب شانل أبز حلفة تمرتنا بزعبة فيو جي اس سي دي ان لينك جرنا خمي كم نسعنن كمي كود ستارت خم نقبر رينا نيرنا لما عند دماتي بارت 3 انستاليشن فيو جي اس يوزينج باكيج مانجر زبل توتوريال كن مهرينا مالتيو مجمريا ያው ቀድሚ ኢንስታሌሽን ስቴፕ ቀድሚ ምርአይና ፓኬጅ ማናጀር እንታይ ማለት ምዃኑ ክንርኢ ኣለና ማለት እዩ ስለዚ ፓኬጅ ማናጀር ማለት ዲፔንደንሲ ወይ ከዓ ፓኬጅስ ካብ ኢንተርኔት ዳውንሎድ ንክንገብር እንጥቀመሎም ነገራት እዮም ፓኬጅ ማናጀር ንብሎም ስለዚ ሊስት ኦፍ ፓኬጅ ማናጀርስ ሞስትሊ ኢን አወር ኒው ወርልድ እናተጠቀምናሉ ንርከብ ክንዝርዝር ኢና ማለት እዩ ስለዚ ኒቪው ጂኤስ መኒ ከም ንጥቀም ንኻልኦት እውን ጀነራሊ ዲፔንደንስን ፓኬጅስ ዳውንሎድ ንክንገብር ንጥቀመሎም ፓኬጅ ማናጀራት ያው ሊስት ክንርኢና ማለት እዩ ያው ናይ መጀመርያ ዲፎልት ፓኬጅ ማናጀር ዝኾነ ያው npm ተባሂሉ ዝፍለጥ መብዛሕትኡ ግዜ ናይ ኖድ.js ናይ ሪአክት ናይ ቪኡ አንጉላር ዝኣመሰሉ ፍሬምወርክታት ናታቶም ዲፔንደንሲ ወይ ከዓ ፓኬጃት ኢንስታል ንክንገብር ዳውንሎድ ንክንገብር እንጥቀመሉ ፓኬጅ ማናጀር እዩ ስለዚ እዚ ፓኬጅ ማናጀር እዚ ዳውንሎድ ንክንገብር እንተኮይነ ድማ ያው ካብ npm registry ዝበሃል distributed server እዩ ፈች ትገብሮ መጀመርያ ሪኩዌስት ይሓትት ካብኡ ናይቲ ዝደለናዮ ዲፔንደንሲ ንከምፅአልና ሪኩዌስት ይሓትት ቀፂሉ ድማ ካብ npm registry ሪስፖንስ ናይቲ ዝደለናዮ ዲፔንደንሲ ሒዙ ይመፅእ ማለት እዩ ካብኡ እቲ ናፍቱ ሒዝናዮ ዘለና ፕሮጀክት ኣድ ይገብሮ እሞ ንጥቀመሉ ኣለና ማለት እዩ ብቀፃሊ ያው ሬጅስተር ማለት ብዙሓት ዲስትሪቢዩትድ ኮኔክትድ ሰርቨራት እየን ስለዚ ብnpm ኢንስታል ክግበር ዝኽእል ዲፔንደንሲ ወይ ከዓ ፓኬጅ ኣብ npm ሬጅስተሪ ያው ተመዝጊቡ ኢንስታል ኮይኑ ኣሎ ማለት እዩ ስለዚ ካብኡ ኢና ዳውንሎድ እናገበርና ንጥቀም ማለት እዩ ብምቕፃል ያርን እናተባሃለ ዝፍለጥ ፓኬጅ ማናጀር ኣሎ ንሱ ድማ ብፌስቡክ ካምፓኒ ዝማዕበለ ኮይኑ ናይ ኖድ.js ናይ ሪአክት ናይ ቪው.js ናይ አንጉላር ዲፔንደንሲ እና ፓኬጃት ኢንስታል ወይ ከዓ ዳውንሎድ ንክንገብር እንጥቀመሉ ፓኬጅ ማናጀር እዩ ስለዚ እዚ ፓኬጅ ማናጀር እዚ ዳውንሎድ ንክገብር እንድሕር ኮይኑ npm registry እናተባሃለ ዝፍለጥ ዓብይ ከምቲ ዓንተ ዝነገርኩም ኮኔክትድ ኢንተርኮኔክትድ ዝኾኑ ሰርቨር ኣሎ እዞም ሰርቨራት እዚኦም npm ወይ ከዓ yarn ኢንስታል ክግበሩ ዝኽእሉ ዲፔንደንሲታት ሒዞም ይርከቡ ሶ yarn ከዓ ካብኡ እዩ እንትን ዲፔንደንሲ ፈች ዝገብረልና ማለት እዩ ስለዚ yarn ናይ ባዕሉ ዝኾነ yarn ሬጅስተር የውልን ናይ npm ሬጅስተር ይጥቀም ማዕረ ዓይነት ሬጅስተር እዮም ዝጥቀሙ ኣፈላላዮም ጥራሕ ሪኩዌስት እና ሪስፖንስ ከምፅእ ከሎ yarn ንሽተይ ናይ ፍጥነት ኣፈላላይ ካብ npm ዝፈጠነ ምዃኑ እዩ ዘረድአካ ማለት እዩ ቀፂልና ኮምፖዘር ካብ ሕዚ ንሪኦም መብዛሕትኡ ግዜ ኣብ ኖድ.js ወይ ከዓ ኣብ ሪአክት ኣብ ቪው.js ኣብ አንጉላር ንጥቀመሎም ኣይኮነይ ከይኑ ግና ሊስት ኦፍ ፓኬጅ ማናጀር ክሳብ ዝኾነ ድረስ ዝርዝሮም ክንፈልጦም ንእንታን ኮምፖዘር ዝበሃል ነው ያው ኮምፖዘር ማለት ዲፔንደንሲ which is programmed by php ካብ php ዝተሰርሐ እዩ እዚ ካብ php ዝተሰርሐ ኮምፖዘር ዲፔንደንሲ ናይ ላራቨል ፍሬምወርክ ናይ php ዝኾነ ዳውንሎድ ንክንገብር ዲፔንደንሲ ይሕግዘና ማለት እዩ ስለዚ ዳውንሎድ ንክገብር እንድሕር ኮይኑ ናይ ባዕሉ ዝኾነ ሬጅስተር ኣለዎ እቲ ሬጅስተር እሱ ድማ ፓኬጅስ እናበልና ንፅውዖ ናይ ኮምፖዘር እንድሕር ኮይኑ ማለት እዩ እናይ ባዕሎም ኣለዎም ናይ npm ሬጅስተር ናይ yarn እውን npm ሬጅስተር ናይ ኮምፖዘር ከዓ ናይ ባዕሉ ፓኬጅ ሬጅስተር ዝበሃል እኒኦ ለምሳሌ ሓደ ኮንትሪቢዩት ክገብር ዝደሊ ፕሮግራመር ዝኾነ ይኹን ናይ ላራቨል እንድሕር ፅሒፉ ያው ላ ፓኬጅ ሬጅስትሪ ኢንስታል ይገብሮ እሞ ያው ካልኦት ዲቨሎፐራት ድማ ካብኡ ብኮምፖዘር ገይሮም ፈች ይገብርዎ ኣለዉ ማለት እዩ ስለዚ ኣብ ኩሎም ዲፔንደንሲታት ከምዚ እዩ ዝሰርሕ ቀፂልና ያው ማቨን እናበልና ንፅውዖ ፓኬጅ ማናጀር ኣሎ እዚ ፓኬጅ ማናጀር እዚ ናይ ጃቫ ስፔሻሊ ናይቲ ስፕሪንግ ቡት እናበልና ንፅውዖ ናይ ጃቫ ፍሬምወርክ ናታቱ ዲፔንደንሲ ወይ ከዓ ፓኬጅ ፈች ንምግባር ወይ ከዓ ዳውንሎድ ንምግባር ናብ ፕሮጀክት ንኣድ ንምግባር ንጥቀመሉ ማለት እዩ ስለዚ ማቨን ካብ ማቨን ሴንትራል ሪፖዚተሪ ዝበሃል ሬጅስተር ኣለዎ ካብኡ እዩ ፈች ዝገብረልና ማለት እዩ ቀፂልና ያው ግራድል ከዓ it is a package manager ንኣንድሮይድ ማለት ሞባይል ኣፕሊኬሽናት ዲቨሎፕ ንክንገብር ዘኽእለና ፍሬምወርክ ናይ ጃቫ እዩ
so ናይ android dependence ድማ ብግራድል ኢኻ ፈሽ ትገብሮ ወይ ከዓ ዳውንሎድ ትገብሮ ማለት እዩ so gradle ናይ ባዕሉ gradle ዝበሃል registry የውሊ ከይንግናቲ ናይ ጃቫ ማቭን እናተባህለ ዝፅውዕ registry ማቭን central repository ወይ ከዓ jcenter ዝበሃሉ ክልተ registራት ኣለው ካብኦም ፈች እናገበረ dependency ናብ project እና install ዝገብር ማለት እዩ ቀፂልና bower ዝበሃል ያው mostly ካብዞም ፍሬምወርክታት ኣብ angular ኢና ንጥቀመሉ javascript css bootstrap jquery angular dependencies download ንክንገብር ላ ፕሮጀክትና አድ ንክንገብር ንጥቀመሉ ማለት እዩ bower registry ዝበሃል እውን ኣለዎ እዚታ ማለት እዩ ፈች ክገብር እንድሕር ኮይኑ ወይ ከዓ ዳውንሎድ ክገብር ተኮይኑ ካብ bower registry ዝበሃል registry ዘምፅሎ ማለት እዩ so bower ኣብዚ ሕዝዋን ብዙሕ ግዜ ንጥቀመሉ ዘለና ኢቨንት angular ቅድም ክብል bower ብዙሕ ግዜ dependency ፈች ንምግባር እናተጠቅመ ዝነበረ እዚ npm እና yarn እናተጠቀመ ስለ ዘሎ ያው deprecated ወይ ከዓ ዳርጋ እናተገደፈ እዩ ማለት እዩ ቀጥልና Ruby games ዝበሃል ኣሎ ንስኻዕታ እዩ it is a package manager for Ruby programming website systemat ንምምዕባል ንጥቀመሉ ልክዕ ከም PHP ዝበለ programming language እዩ so ናታቱ dependency download ንክንገብር እንድሕር ኮይና ድማ ፈች ንክንገብር እንድሕር ኮይና Ruby games ኢና ንጥቀመት so Ruby games registry ዝበሃል registry ኣለዎ ማለት እዩ ካብኡ ፈች ዝገብሮም ዳታታት ቀጥልና pip you know everybody Python ዘይፈልጥ ዳርጋ መውዛሕቲ የለይ common programming language of the world ኮይኑ ዘሎ ማለት እዩ so Python code ክንገብር ከለና ዘሊና dependency ፈች ንክንገብር pip ዝበሃል package manager ንጥቀም so the pip ዝበሃል package manager pi ዝበሃል registry ኣለዎ እዚ ኩሎም ኮንትሪቢዩታት ናይ ዓለምና Python ዝሰርሑ ዲቨሎፐራት ናብቲ pi ዝብል registry የእትውዎ ንሕና ድማ ያው ኮድ ክንገብር እንድሕር ደሊና ካብኡ ፈች እናገበርና dependency install እናገበርና bpp ና ንጥቀም ኣለና ማለት እዩ ፑል ንገብር ኣለና ማለት እዩ so pub ዝበሃል package manager ድማ ኣሎ እሱ እንታይ እዩ መብዛሕትኡ ግዜ ናይ ዳርት programming which is ዳርት ማለት ኣብ ልዕሊ javascript java I mean ተሰርሐ ፍሬምወርክ እዩ ሙሉእ ብሙሉእ ኦብጀክት ኦሪየንትድ ዝኾነ ብጉግል ዲቨሎፕ ዝኾነ ፕሮግራሚንግ እዩ so ናይ ዳርት ዲፔንደንሲ ኢንስቶል ንክንገብር እንድሕር ኮይና እዚ ማለት ዳርት ፕሮግራሚንግ ክንጥቀም ከለና ዘድልዩና ዲፔንደንሲ ፈች ንምግባር pub ኢና ንጥቀም ማለት እዩ so pub ኣብ ዳርት ኣፍቲ ሩት ፕሮግራሚንግ ጥራሕ ይኾነ ፍሬምወርክ ኣሎ ፍላተር ዝበሃል ፍላተር ማለት መብዛሕትኡ ግዜ ሞባይል ኣፕሊኬሽን ብዳርት ክነማዕብል እንድሕር ኮይና ፍላተር ዝበሃል ፍሬምወርክ ኢና ንጥቀም so ናቱ ዲፔንደንሲ ኣብ ፍላተር ዘድልዩና ዲፔንደንሲ ዳውንሎድ ንክንገብር ኢንስቶል ንክንገብር ላ ፕሮጀክትና ድማ እንታይ ንጥቀም ማለት እዩ pub ኢና ንጥቀም ማለት እዩ so pub ናይ ባዕሉ ሬጅስተር ኣለዎ every coder of ማለት ናይ ፍላተር ኮንትሪቢዩት ዝገብሩ ዲቨሎፐራት ኮደራት ክኾኑ ይኽእሉ ናብ pub.dev ዝበሃል registry የእትውዎ ፑሽ ይገብርዎ ኣለዎ ማለት እዩ በኋላ ይበሃላ ካብኡ ንሕና ድማ ፑል ንገብር ፑል ክንገብሮ ከለና ብምንታይ ፑል ንገብር ኣለና pub ተጠቒምና ኢና ፑል ንገብር ኣለና ላ ፕሮጀክትና ንሓውስ ኣለና ማለት እዩ ቀጥልና ያው NuJet ዝበሃል ያው መብዛሕትኡ ያው ማይክሮሶፍት ወርልድ ኮንትሮል ገይርዎ ዘሎ ካምፓኒ ዘይፈልጥ የለይ ማይክሮሶፍት ባይን ብዙሓት ላንጉጃት ዲቨሎፕ ፕሮግራሚንግ ላንጉጃት ኣለዎ ሻሽ ልበሃለዎ ቪዥዋል ቤዚክ ልበሃሎ so እዚ ኣብ ch እና ቪዥዋል ቤዚክ ኮድ ክንገብር ከለና አጋጣሚ ኮይኑ ዘድልዩና ዲፔንደንሲ እንድሕር ሃልዮም ዳውንሎድ ክንገብሮም እንድሕር ኮይና ወይ ከዓ ፕሮጀክት አድ ክንገብር እንድሕር ኮይና ምን ፓኬጅ ማናጀር ንጥቀም ማለት እዩ ኤኒጌት ዝበሃል ፓኬጅ ማናጀር ንጥቀም ማለት እዩ ስለዚ ኤኒጌት ዝበሃል ፓኬጅ ማናጀር ሬጅስተር ነው አልሎ ኤኒጌት ጋለሪ ዝበሃል ሬጅስተር ኣለዎ ማለት እዩ so ካብኡ ይፈችና ገበረ ላ ፕሮጀክትና አድ ዝገብር ማለት እዩ ቀፂልና ኮካፖድስ ዝበሃል ፓኬጅ ማናጀር ኣሎ እዚ ታይ ማለት እዩ ስዊፍት ዝበሃል ፕሮግራሚንግ ላንጉዌጅ አይኖ ይትፈልጥዎ ተኮይንኩም ክብራት ተኸታተልቲ ስዊፍት ማለት መብዛሕትኡ ግዜ ናይ ማክ ኦፕሬቲንግ ሲስተም ራን ክገብሩ ዝኽእሉ ሶፍትዌራት ሞባይል አፕሊኬሽን ክኾን ይኽእል
ዲስክቶፕ አፕሊኬሽን ክኾን ይኽእል ኢቭን ዌብሳይታትን ሲስተማትን ክኾን ይኽእሉ ኢንተርፕራይዛት አፕሊኬሽን ክኾን ይኽእሉ ኣብ ማክ ኦፕሬቲንግ ሲስተም ክሰርሑ እንድሕር ደሊና ሞስትሊ ስዊፍት ዝበሃል ፕሮግራሚንግ ላንጉጅ ኢና ንጥቀም ሶ ስዊፍት ያው ናይ አፕል ካምፓኒ እዩ ማክ ኦፕሬቲንግ ሲስተም እውን ናይ አፕል ምዃኑ ዝፍለጥ እዩ ሶ እዚ ናይ ስዊፍት ዝጥቀመሎም ዲፐንደንሲታት ንምፅዓን ድማ እንታይ ንጥቀም ማለት እዩ ኮካ ፖድስ ኢና ንጥቀም ማለት እዩ ክቡራት ተኸታተልቲ ስለዚ ሎማዓንቲ ያው እዞም መብዛሕትኦም ፓኬጅ ማናጀራት ርኢናዮም ዘለና ኣፈላለዮም አንደርስታንድ ንምግባር እዩ ምናልባት ኣብ ብዙሕ ፕሮግራሚንግ ክንጥቀም ከለና ንረኽቦም ነገራት እዮም እዚኣቶም ባወር ክንረክብ ንኽእልና ፒፕ ክንረክብ ንኽእልና ፒዩቢ ክንረክብ ንኽእል ኢና ሶ ባይ ኔቸር ምናልባት እንታይ ምዃኖም ዘይንፈልጦም ክንከውን ስለ ንኽእል ፓኬጅ ማናጀራት ምዃኖም ክንፈልጥ ያው ከመይ ከም ዝሰርሑ እውን አንደርስታንድ ክንገብር ንኽእል ኢና ማለት እዩ ሶ ንሎማዓንቲ ሒዝናዮ ልመፀና ቱቶሪያል ብዛዕባ ፓኬጅ ማናጀር እዚ ይመስል ቀፂልና ንሪኦ ታ እዩ ክቡራት ተኸታተልቲ ስቴፕ እዩ ቪው.js ኩሎም ዞም ኣብ ላዕሊ ዝዘርዘርናዮም ፓኬጅ ማናጀር ይጥቀም ማለት ይኾነ ከይኑ ግና ስፔሻሊ ቪው.js ዝጥቀመሉ ፓኬጅ ማናጀር npm ወይ እና ያርን ይጥቀም ማለት እዩ ሶ ቢያርን እና bnpm ጌርና ክንፅዕን ከለና ከመይ ጌር እንታይ ዓይነታይ ስቴፕ ኢና ንጥቀም እውን ክንርኢና ማለት እዩ ስለዚ እቲ ናይ መጀመርያ ስቴፕና ቼክ ዘ ኖድ.js ኢንስታሌሽን ኢና ንጥቀም ማለት እዩ ሶ እዚ እንታይ ማለት እዩ ኖድ.js ተፃዒኑ ዶ የተፃዓነ ኣብ ኮምፒውተርና ወይ ከዓ ኣብታ ሎካል ሰርቨርና ኣብታ ፕሮግራም ንገብራ ዘለና ኮምፒውተር ተፃዒኑ ዶ የተፃዓነ መጀመርያ ክንፈልጥ ክንክእል ኒና ምክንያቱ ኖድ ክንፅዕን ከለና npm ይፅዓን እዩ ምስኡ ማለት እዩ ሶ መጀመርያ ቪው ክንፅዕን እንተኮይና npm ተፃዒኑ ዶ የተፃዓነ ክንፈልጥ ክንክእል ኒና ስለዚ npm ማእዚ ዝፅዓን ኖድ ክንፅዕን ከለና ስለ ንፅዕኑ መጀመርያ ያው መጀመርያ ኖድ ኢንስቶል ተገበረን ክንፈልጥ ክንክእል ኒና ማለት እዩ ቀፂልና ፕሮጀክት ፎልደር ክንመርጥ ኢና ዝኾነ ይኹን ኮድ ክንጅምር ከለና ያው እቲ ኮድ እንገብረሉ ፎልደር ኣለና እቲ ኮድ እንገብረሉ ፎልደር ድማ ናብ ተርሚናልና ክንከፍቶ ክንክእል ኒና ምክንያቱ ኮማንድ ክንፅሕፍ ንኽእል ማለት እዩ ኮማንድ ክንፅሕፍ ኢና ኮድ እውን ራይት ክንገብር ተኾይድና ድማ ናብ ቴክስት ኤዲተር ክንከፍቶ ክንክእል ኒና ቴክስት ኤዲተር ሳብላይም ክኾን ይኽእል ቪዥዋል ቪኤስ ኮድ እውን ክኾን ይኽእል ማለት እዩ ሶ ኦፕን ፕሮጀክት ፎልደር ኢን ተርሚናል ዘን ዩዝ ኮማንድ npm install view at next ያርን እንድሕር ንጥቀም ተኾይና ከዓ ያርን አድ ቪው ንብል ኣለና ማለት እዩ ስለዚ ክልተ ዓይነት መማረፅታት እኒአና bnpm ተኾይና npm install view at next ኢልና ንፅዕኖ ኣለና ብያርን እንድሕር ኮይና ከዓ ያርን አድ ቪው ንብል ኣለና ማለት እዩ at next ማለት እዛ ላተስት እዩ ኢንስቶል ዝገበረልና ተደሊና እውን ናይ ባዕልና ቨርዥን ደነ ናይ ቨርዥን ናይ ቪው ትኾን ይኽእል ናይ ቪው ስር ክኾን ይኽእል ክንፅዕን ንኽእል ኢና ማለት እዩ ቀፂልና ክሪኤት HTML ፋይል ክንፈጥር ክንክእል ኒና ካብኡ መጨረሻ ንገብሮ ድማ ዘላስት ስቴፕ ማለት እዩ እታ ዳውንሎድ ዝገበርናያ bnpm ጌርና ዳውንሎድ ዝገበርናያ ቪው ናብታ HTML ፓዝና ኣብ ሄደር ኣብ ስክሪፕት ታግ ኣድ ክንገበራ ክንክእል ኒና ማለት እዩ ኣብ ክቡራት ተኸታተልቲ ናይ ሎማዓንቲ ትምህርትና ብዛዕባ ፓኬጅ ማናጀርስ እንታይ ማለት ምዃኖምን ሊስት እንታይ ከም ዘለውናን ስቴፖም ከመይ ጌርና ብፓኬጅ ማናጀራት ጌርና ቪው.js ከመይ ከም ንፅሕን ዩዚንግ npm እና ቪው.js npm እና ያር ከመይ ጌርና ከም ንፅሕን ርኢና ኣለና ያው ክቡራት ተኸታተልቲ እዚ ቪድዮ ቱቶሪያል እዚ ከም ዝፈተኹምዎ ተስፋ ንገብር ሰብስክራይብ ሼር ኮመንት ኣይትረስዑ ኣብ ቀፃሊ ቱቶሪያል ድማ ብፕራክቲካል ቪው